ፖላንድ ንኤርትራውያንን ኢትዮጵያውያንን ሓዊሳ አንጻር ዘይሕጋዊ ስደት ጎስጓስ ጀሚራ ፖላንድ ኣብ ሸውዓተ ሃገራት ኣፍሪካን ኤስያን ብምትኳር ጎስጓስ ከም ዝጀመረት ሚኒስትሪ ጉዳያት ወጻኢ እቲ ሃገር ኣብ ትዊተር ወይ ናይ ሕጂ ኤክስ ኣብ ዘርግሖ ጽሑፍ ኣፍሊጡ። ሚኒስትሪ ጉዳያት ወጻኢ ፖላንድ እቶም ናብ ኤውሮጳ ከኣትዉ ዝደልዩ ሰባት ንኣስገርቲ ሰባትን ዶብ ቤላሩስን ፖላንድን ኣሚኖም ክመጹ ከም ዘይብሎም ኣጠንቂቑላ። ነዚ ተበግሶ ንመጀመርታ ግዚኡ ሚያዝያ እኳ እንተተኣወጀ ብመንገዲ ቤላሩስ ኣቢሎም ናብ ፖላንድ ዝኣትዉ ስደተኛታት ብብዝሒ ናየኖት ሃገራት ምዃኖም ብዝርዝር ትገልጽ ዘላ ግን ፖላንድ ኣብዚ ግዜ ዝጥራዮ እተም ብብዝሒ ስደተኛታት ከም ዝልእኻ ብፖላንድ ተለልየን ዘለዋ ሸውዓተ ሃገራት ድማ ካብ ኣፍሪቃ ኤርትራ፣ ኢትዮጵያን፣ ሶማልያን፣ ግብፅን ክኾና ከለዋ ካብ ኤስያ ድማ ኣፍጋኒስታን፣ ኢራቅን ፓኪስታንን እየን። ሚኒስተር ጉዳያት ወጻኢ ፖላንድ ራዶስላው ሲኮርስኪ ኣብ ማሕበራዊ መራኸቢታት ኣብ ዘርግሖ መልእኽቲ እቶም ኣብ ኤውሮጳ ዘጉላዕልዕ ህይወት ክህልወኩም ምዃኑ ቃል ዝኣትውልኩም ይሕስቡ ኣለዉ ድሕሪ ምባል እንዶ ፖላንድን ቤላሩስን ናብ ኤውሮጳ ዘእቱ ኣፍ ደገ ኣይኮነን ክብል ወሲኹ ተዛሪቦ። እቲ ሚኒስተር ቀፂሉ ዶ ፖላንድ ብነዋሕቲ መናድቕ ዝተሓለወ ኮይኑ ዘመናዊ መካኒካዊ መሳርሒታትን ኣሽሓት ወተሃደራትን ዝመልአ እውን ኢሉ። ፖላንድ ኣብዚ እዋን እዚ ኣብ ጉዳይ ስደተኛታት ዝነበረ ሕጊ ተኽሮ ከም ዘላ ብምሕባር ሓደ ሰብ ብዘይሕጋዊ መንገዲ ዶብ እንተሰጊሩ ዕቑባ ኣይክረክብን እዩ ክትብል እያ ትገልጽ። ፖላንድ ኣብ ወርሒ መጋቢት ካብ ቤላሩስ ናብቲ ሃገር ንዝኣትዉ ስደተኛታት ዕቑባ ናይ ምሕታት መሰል ደው ዘብል ሓድሽ ሕጊ ኣተኣታትያ ነይራያ። ብተወሳኺ ኣብ ዶብ መሰናኽላትን ኤሌክትሮኒካዊ መከላኸሊታትን ኣሕይላ እያ። እዚ ሕጂ ጀሚራቶ ዘላ ኤርትራውያንን ኢትዮጵያውያንን ዝርከብዎም ስደተኛታት ናብ ሃገራን ንኸይመፁ እትገብሮ ዘላ ጎስጓስ ድማ በተን ናይተን ሃገራት ቋንቋታት ተተርጊሙ ክዝርጋሕን ጎስጓስ ክግበረሉን ምዃኑ እውን ተገሊጹላ። ካብ 2021 ጀሚሩ ብዓሰርታት ኣሽሓት ዝቑጸሩ ስደተኛታትን ሓተቱ ዕቑባን ብዝያዳ ድማ ካብ ከም ኤርትራን ኢትዮጵያን ዝኣመሰላ ኣፍሪቃውያን ሃገራትን ከም ፓኪስታንን ኣፍጋኒስታንን ዝኣመሰላ ሃገራት ኤስያን ናብ ፖላንድ ክኣትዉ ምፍታኖም ይሕበር። ቅድሚ ሕጂ መንግስታት ቤላሩስን ፖላንድን ሰባት ዶብ ከይሰግሩ ዝኽልክል ጽኑዕ ሕግታት ኣውፅኦም ነይሮም እዮም። ይኹን እምበር ድሕሪ ኩናት ዩክሬን ቤላሩስ ምስ ሩስያ ወጊና ንሃገራት ኤውሮጳ ጸቕጢ ዘውርድ ስጉምታት ተወስደሎ ኣብ ዘላ እዋን ነዚ ናይ ስደተኛታት ጉዳይ ሸለል ብምባል ናብ ሃገራ ስደተኛታት ብብዝሒ ከኣትውን ብመንገዲ ዶ ፖላንድ ድማ ናብ ኤውሮጳ ከኣትዉ ክፍትኑ መንገዲ ተርሑ ከም ዘለያ ብሃገራት ኤውሮጳ እትኽሰስ። እዚ ይኹን እምበር ላዕለዋይ ኮሚሽነር ስደተኛታት ውድብ ሕብረት ሃገራትን ኮሚሽነር ሰብኣዊ መሰላት ቤት ምክሪ ኤውሮጳን ዝርከብዎም ጉጅለታት ተጣበቕቲ ሰብኣዊ መሰላት ናብ ሓያለ እቶም ፖላንድ ዝወሰደቶም ስጉምታት ብሕልፊ ድማ ነቶም ዶብ ሰጊሮም ዝኣትዉ ናብ ቤላሩስ ምምላስ ዝብል ኣሰራርሓ ይነቕፍዎ እዮም። ኢትዮጵያ በመንገድ ላዕለወ ሰበስልጣናት ኮሚድማ ማዕከናት ዜና ጌራ አንጻር ኤርትራ ዝቕንዐ ጎስጓስ ኣብ ተካይደሉ ዘላ እዋን ሚኒስትር ምክልኻል እቲ ሃገር ዓይሻ መሐመድ ወላውን ብሽም እንተዘይጠቐሰት ንኤርትራ ምዃኑ ተንተንቲ ዝገልጹ ዘለዉ ሃገር ኢልካ ንኽጽውዕን ዘጸግማ ሃገራት ብዛዕባ ኢትዮጵያ ክንዲ ዝኽዛረባ ምፍታንን ዝተለምደ ባህሪ ምዃኑ ንፈልጥ ኢና ህዝበን ብፍርሒ ተሸቑሪሉ ዝነብረለን ዕድል ኣብ ዝረኸበሉ ኣጋጣሚ ገዲፍዎን ናብ ስደት ዝወፅእ ብምባል መግለጺ ክትህብ ተሰሚዓ ዝነበረት ኮይና ኣብ መንግስታዊ ማዕከን ዜና ኢትዮጵያ ድማ ኤርትራ ኣብ ቀርኒ ኣፍሪቃ ከም ምኽንያት ዘይምርግጋእ ተገሊጻላ። ኣብቲ ናይ ኢትዮጵያ ዕላዊ መንግስታዊ ማዕከን ዜና ብሓደ ይመር ኣየለ ዝተባሃለ ተዘርጊሑ ዘሎ ጽሑፍ ቃል ብቓሉ ኢሳያስ ኣፈወርቂ ኣብ ዞባ ቀርኒ ኣፍሪቃ ዞባዊ ዘይምርግጋእ ንምግዳድ ንጎረባብቲ ሃገራት ወዲታት ክሕንጽጽ ይጸኒሑ ኣብ ኣስመራ ዘሎ መንግስቲ ከዓ ዞባዊ ዘይምርግጋእ ንምልዓል ዘንቀደየ ብምባል ጸረ ኤርትራ ዝኾነ ጽሑፍ ዘርጊሑ ኣሎ። ኣብቲ ብመንግስታዊ ማዕከን ዜና ኢትዮጵያ ተዘርጊሑ ዘሎ ጽሑፍ ብተወሳኺ ቃል ብቓሉ ኣብ መበል 34 መዓልቲ ናጽነት ኤርትራ ኢሳያስ ኣፈወርቂ ንነፍሱ ከም ሓደ ዓለም ለኻዊ ግደ ዘለዎ ገይሩ ኣቕሪቦ። ይኹን እምበር ኤርትራ ኣብ ውሽጣ ኣብ ዓለም ካብተን ብጭኮና ኣብ ቅድሚት ዝስራዓየን ዝጥቀስ ዝሰርሕ ሓጋጋ ኣካል የብላን ነጻ ፕረስ ከምኡ ድማ ሲቪላውያን ማሕበራትን ነጻ ፍርዳዊ ኣካልን የብላን ካብ ኢትዮጵያ ናጽነታ ካብ እትእወጅ ድማ መርጫ ኣየካየደተን ብምባል እውን እቲ ጽሑፍ ንፕሬዚደንት ኢሳያስ ብልዑል ነቒፉ እዩ ዘሎ። ብጀካ ዝውን እቲ ጽሑፍ ንኤርትራ ንጎረባብቲ ሃገራት ንዘይምርግጋእ ንተቃወምቲ ሓይልታት ትድግፍ እያ ክብል እንከሎ ቅድሚ ሕጂን ኣልሻባብ ደጊፋያ ሕጂ ድማ ኣብ ኢትዮጵያ ዘይምርግጋእ ንኽፈጠር ዝደልዩ ጉጅለታት ትደግፍ እያ ብምባል እውን ንኤርትራ ከሲስዋ እዩ ዝርከብ።
ኢትዮጵያ ኣብ ዝቕነ ብፍላይ ድማ ድሕርቲ ብምኽንያት መበል 34 መዓልቲ ናጽነት ኤርትራ ብፕሬዝደንት ኢሳያስ ዝቐረበ መደረ ብተደጋጋሚ ብመንገዲ ማዕከናታን ላዕለዎት ሰበስልጣናን ናብ ኤርትራ ዘቕንዐ መግለጺታት ከተህብ ዝጸንሐት ኮይና ሚኒስትር ምክልኻል ኢትዮጵያ ዓይሻ መሐመድ እውን ወላውን ኤርትራ ብሽም እንተዘይጠቐሰታ ናብ ኤርትራ ዘቕንዐ መግለጺ ዝተባህለ ነቶም ንህዝቦም ብራዕዲ ዝገዝኡ ዜጋታቶም ብምረት ገዲፎሞም ዝኸዱ ዘለዉ ዝበለቶም ብዛዕባ ኢትዮጵያ ክዛረቡ ባህሪኦም እዩ በማለት ናይ ቤቶም ገዲፎም ብዛዕባና ምዝናቦም ኣይገርመናን እዩ ዘስምዕ መልእኽቲ ብምትሕላፍ እዚ ሕጂ ዝህነፅ ዘሎ ሰራዊት ኢትዮጵያ ከምቲ ዝሓስብዎ ዘይኮነስ ዝተወደበ ሰራዊት እዩ ብዝኾነ ይኹን ጉጉይ ቅማረ ንኢትዮጵያ ከጥቅዑን ሃገራዊ ረብሓታታ ክጎድኡን ዝደልዩ ሓይልታት ከከላኸል ዝተሃንፀ ይውን ኢላ ዝሓለፈ 24 ግንቦት ፕሬዝደንት ኢሳያስ ኣብ ጽንበል መበል 34 ዓመት ናጽነት ኤርትራ ንመንግስቲ ኢትዮጵያ በትረ በመንቃፍ ናይ ወጻኢ ሓይልታት ብወኪሎም ብልጽግና ኣቢሎም ንዝሓለፈ 5 ዓመታት አንጻር ህዝቢ ኢትዮጵያ ዝኣወጅዎ ኩናት ክሳብ ክንደይ ተስፋ ከም ዝቆረጹ ዘርኢ በመባል ስርዓት ብልጽግና ኣብ ምሽማት ኣጽዋርን ወታደራዊ ምድላዋትን ተዋፊሮ ምህላው ኩሉ ዝፈልጦ ዝተሰነደ ድሕረ መባል እቶም ብስርዓት ብልጽግና ዝዋስኡ ዘለዉ ናይ ገዳም ሓይልታት ዝበሎም ብጉዳይ ማይ ኣባይን ቀይሕ بحرن أفدق بحر مركب نحزب أورمو زي وكل أتحساسبا أورموما قجت كوشن سيمن مريت حزب عفارن نزا أجندا بمتقام كينات نمولع عدليات اللوام كبلون كسيسن يريو كما قال نايتي أمونغ إيرتران إثيوبيان تفتير الزلو وطردما هانتي أفريكان ريبورت تبها المعكن زرقي حتى أبزلات صبصب أو وصايا هاجر بزنبرو إيرتراويان زتمسرته سمياوي سورا زتبهاله من قسقاس برغيد نحمدو أو إثيوبيا ناي من قسقاسوج أنفر مسريتو كامزلون إيرترا زلو منغستين نمئلاي دما كم علما غيرو ينقسقاس مهلاو كم زحبرا غليص ايا چاینا پرزیدنت امریکا دونالد ترامپ ኣብ ጉዳይ ቀረጽ ንዝተሰማምዓትሉ ውዕል ከም ዝተሓሰት ብዓርቢ ንዘቕረበ ወቐሳ ገብረ መልሲ ሂባ ዶናልድ ትራምፕ ኣብ ዝሃቦ መግለጺ ቻይና ምሳና ንዝገበረቶ ሰምዕ ጥሒሳ ክብል እኳ እንተገለጸ ዝርዝር ሓበሬታ ግን ኣይሃበን ወኪል ንግዲ ኣሜሪካ ጄሚሰን ግሪር ግን ቻይና ብመሰረት ሰምዓቶም ነቶም ካብ ቀረጽ ወጻኢ ዝኾኑ ዕንቅፋታት ገና ከምዘይ ኣለየቶም ይገሊጹ ቻይና ኣብ ዝሃበቶ ገብረ መልሲ ኣሜሪካ ኣብ ልዕሊ ቻይና እትገብሮ ዘላ ኣድልዎ ዝመልኦ ገደብ ከተቋርጽ ኣተሓሳሲባ እቲ ካብ ክልቲኦም ወገናት ዝወፀ ሓያል መግለጺታት ወላኳ ኣብ ቀረባ እዋን ዘተ እንተተኻየደ ኣብ መንጎ ዘን ብቆጠባ ሓያላት ዝኾነ ሃገራት ንግዳዊ ወጥሪ መሊሱ ከየጋደድ ስክፍታታት ኣስዒብሎ ዶናልድ ትራምፕ ኣብ ትሩዝ ሶሻል ኣብ ዘርግሖ ጽሑፍ መምሕዳሩ ዘቐመጦ ቀረጽ ንቻይና ኣዕናዊ ምንባሩ ብምግላጽ ካብቲ ኣዝዩ ሕማቅ ክኸውን እዩ ዝበሎ ኩነታት ንምድሓን ህጹጽ ውዕል ከም ዝገበረ ኣብርሂዮ ሚኒስትሪ ንግዲ ቻይና ክልቲአን ሃገራት ነናብ ሃገራተን ኣብ ዝኣታ ኣቑሑት ምንካይ ቀረጽ ከካይዳ ኣብ ዝሓለፈ ወርሒ ኣብ ጀኔቫ ናብ ስምምዕ ከም ዝበጽሓ ብምጥቃስ ኣሜሪካ ግን ነቲ ስምምዕ ብሓደገኛ መንገዲ ዘዳኽም ስጉምታት ከም ዝወሰደት ኣፍሊጡ ወሃበ ቃል እቲ ሚኒስትሪ ወሲኹ እቲ ኣሜሪካ ዝወሰደቶ ስጉምቲ ነቲ ኣብ ጥሪ ብክልቲኦም መራሕቲ ብቴሌፎን ዝተገብረ ርክብ ዝተበጽሐ ስምምዕ ብዓብዪ ዝጥሕስ ምዃኑ ገሊጹ ኣሜሪካ ኣብ ግንቦት ኣብ ጀኔቫ ዝበጽሐቶ ንግዳዊ ስምምዕ ኣብ ልዕሊ ኣቑሑት ቻይና ዘንበረቶ ቀረጽ ካብ 45 ሚእታዊት ናብ 30 ሚእታዊት ከም ዝቐነሰቶ ይፍለጥ ቻይና ብግዲኣ ኣብ ልዕሊ ኣቑሑት ኣሜሪካ ዝሰልዐቶ ቀረጽ ካብ 125 ሚእታዊት ናብ 10 ሚእታዊት እያ ኣውሪዳቶ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም